ሰላም ጥዕና ይሃበልና ክቡራት ተኸታተልቲ ትግራይ ሚድያ ኔትወርክ። ንሎሚ ኣብ ዙርያ ምርቓት ግድብ ህዳሰ ዝጠመቱ መልእኽትታት፣ ኣብ ኣላማጣ ዝረአ ዘሎ ፍጻመታትን ኣይተ ጌታቸው ረዳ ንምዕራብ ትግራይ ዝጠመተ መሬት ምዕራብ ዘህገረ ዝተብሃለ ፍጻመ፣ ከምኡ ድማ እዋናዊ መግለጺ ሳልሳይ ወያነ ትግራይ ንሎሚ ዝሓዝናልኩም ዝርዝራት እዮም። ክሳብ መወዳእታ ምሳና ኩኑ። ኣብ ኣላማጣ ብዘጋጠመ ተኹሲ ህይወት ክልተ ሰባት ጠፊኡ ተባሂሉ። መከላከያ ካብቲ ቦታ ይወፁ ከም ዘለዉ ድማ ተገሊጹ ኣሎ። እታ ከተማ ኣብ ትሕቲ ቁፅፅር ሰራዊት ትግራይ ምእታዋ ስዒቡ ድማ እቲ ምስ ናይ ክልል ኣምሓራ ተነቢሩ ዝነበረ ኣዋጅ እውን ተላዒሉ ከም ዘሎ እዩ ተሓቢሩ። 3 ጳጉሜን 2017 ዓመተ ምህረት ኣስታት ሰዓት 3 ናይ ለይቲ ጀሚሩ ኣብ ከተማ ኣላማጣ ጽዑቕ ልውውጥ ተኹሲ ሙሉእ ለይቲ ከም ዝሓደረ ብዝተፈላለዩ ፍልፍላት ክወፅእ ዝወዓለ ሓበሬታ እዩ። ብዝተኸፈተ ከቢድ ልውውጥ ተኹሲ ድማ ህይወት ክልተ ሰላማውያን ሰባት በሊዑ ኣሎ። እቶም ክልተ ዝሞቱ ሰላማውያን ሰባት ኣብ ዝተጠቐሰ ህንጻ ኣልጋ ሒዞም ዝነበሩ ተጓዓዝቲ ሰላማውያን ሰባት ምንባሮም እውን ተገሊጹ ኣሎ። ኣብ ኣደባባይ ጥቓ ህንጻ መሐመድ ሎሃልህ ከቢድ ዕንወት ኣጋጢሙ ኣሎ ተባሂሉ። ገለ ነጠፍቲ ነዚ ተግባር ኣርሚ 24 ፈጺማቶ ኢሎም እንትኸሱ ንዕዘብ። እንተኾነ እቲ ልውውጥ ተኹሲ ምስ ሰራዊት ብልጽግና ውፃእ ኣይንወፅን ብዝብል ዝተጀመረ ምዃኑ ዘመላኸቱ ድጋፍ ሓበሬታታት ካብ ዝተፈላለዩ ኣካላት ረኺብና ኣለና። ኣሰር ሚድያ ብዝብል ሽም ዝፍለጥ ናይ ፌስቡክ ገጽ ኣላማጣ ብሓይልታት ጸጥታ ትግራይ ኣብ ቁፅፅር ኣትያ ዝብል ዜና ናብ መንበብቲ ኣውፂኡ ኣሎ። ብልጽግና ብከተማ ኣላማጣ ተነቢሩ ዝነበረ ኮማንድ ፖስት ሰይሩ ይብል ወሲኹ እቲ ሚድያ። ካብ ምፍራም ውዕሊ ፕሪቶርያ ጀሚሩ ክሳብ 3 ጳጉሜን 2017 ዓመተ ምህረት ኣብታ ከተማ ብወተሃደራት ኣብይ ኣሕመድ ተነቢሩ ዝነበረ ሕላፍ ሰዓት ብስርሒት ሰራዊት ትግራይ ተሰይሩ ኣሎ ዝብል ሓበሬታ ድማ ብወገን ተጋሩ ዝወፀ እዩ። ሰራዊት ኣብይ ካብ ሰራዊትና ዝተፈነወሉ መጥቃዕቲ ክጻወር ብዘይምኽኣሉ ኣብ ጃሙየ ህንጻ ክልተ ነተጉቲ ኣፈንጂሩ ኣብ ንጹሃን ዜጋታት ሓደጋ ኣብፂሑ ክወፅእ ክኢሉ ይብሉ። ኣዛዚ ወተሃደራት ብልጽግና እቲ ኮማንዶ እውን ክመውት ከም ዝኸኣለ እዩ እቲ ሓበሬታ ወሲኹ ዝሕብር። ንብረቶም እናንጠባጠቡ ዝተረፉ ድማ ናብ ቆቦ ከም ዝሃደሙ እዩ ዝገልጽ። ካብ 3 ጳጉሜን 2017 ዓመተ ምህረት ጀሚሩ ህዝቢ ከተማ ኣላማጣ ካብ ናብን ብዝደለዮ ሰዓት ብነጻነት ክንቀሳቐስ ክሰርሕን ክኢሉ ኣሎ ይብሉ ወሲኾም። ነሲዑ ህዝቢ ከተማ ኣላማጣ ብስርዓት ብልጽግና ተነቢሩሉ ዝነበረ ኮማንድ ፖስት ብስርሒት ሰራዊት ትግራይ ምስዓሩ ስዒቡ ንሰራዊት ትግራይ ሸሞንተ ሰንጋ ኣውዕር ወፊዩ ይብሉ እቶም ወሃብቲ ሓበሬታ። ነዚ ዘራጉድ ሓበሬታ ድማ ብመንግስታዊ ማዕኸናት ሚድያ ትግራይ ማለት እውን ድምፂ ወያነ ወፂኡ ኣሎ። ህዝቢ ከተማ ኣላማጣ ኣብቲ ከባቢ ንዝርከቡ ሓይልታት ጸጥታ ትግራይ ንመውዓሊ በዓል ሓድሽ ዓመት ሸሞንተ ኣውዕር ኣበርኪቱ ይብል እቲ ብምስሊ ዝተሓገዘ ጸብጻብ ድምፂ ወያነ ትግራይ። ከም ጸብጻብ ድምፂ ወያነ ትግራይ፣ ግዝያዊ ከንቲባ ከተማ ኣላማጣ ኣይተ ሞጎስ ሽፈራው ኣብቲ ስነ ስርዓት ርኽክብ ኣብ ዘስምዕዎ ዘረባ፣ ህዝብና ኣብ ትሕቲ ኮማንድ ፖስት ኮይኑ ነቲ ሓገዝ ከበርክት ዝኸኣለ ካብቲ ዝበጽሖ ዘሎ ድርብ ወፅዓ በደልን ሓራ ክወፅእ ዝኽእል ብቓልሲ ጀጋኑ ደቂ ምዃኑ ዘለዎ እምነት ጽኑዕ ምዃኑ ዘረጋግጽ እዩ ኢሎም። ዋና ኣመሓዳሪ ዞባ ደቡብ ትግራይ ኣይተ ዝናቡ ገብረ መድህን ብግደኦም፣ ምስ ህልውና ድሕንነትን ህዝቢ ብምዃን ጸኒዑ ዝቃለስ ዘሎ ሰራዊት ምድጋፍ ኣካል እቲ እነካይዶ ዘለና መኸተ ብምዃኑ ተገንዚብና ብቐጻልነት ኣጠናኺርና ክንቅጽለሉ ይግባእ ዝብል ሓሳብ ሂቦም ኣለዉ። እቲ ካሊእ ትሕዝቶና ሳልሳይ ወያነ ትግራይ መግለጺ ኣውፂኡ ኣሎ። ኣብ መግለጺኡ ንመራሕቲ ትግራይ ኣጠንቂቑ። ከም ተጋሩ ካብ ብጣዕሚ ዝሓመቐ ናብ ብጣዕሚ ዝኸፍአ ደረጃ ንኸይድ ኣለና ዝብል መግለጺ ሳልሳይ ወያነ ትግራይ፣ እቲ ኣብ ትግራይ ዝገዝእ ዘሎ ሓይሊ ድሕሪ ውዕሊ ፕሪቶርያ ዓቕሚ ትግራይ ብዝእክብ መገዲ ስለ ዘይመርሐ ዝመፀ ጣጣ እዩ ይብል። እቲ ግዝያዊ ምምሕዳር ትግራይ ናይ ፈለማ እንትጣየሽ ናይ ኢትዮጵያ መንግስቲ ኮነ ኢሉ ካብቲ ውዕሊ ውፅእ ብዝበለ ንዕኦም ብዝጥዕም ብዝመስል ብድርድር ምስ ዝገበሮ፣ ህወሓት ድማ ህረፍ ስልጣን ዓፍጣጣይነት ዘስዓቦ ሳዕቤን ከየስተባሃለ ብዓይኒ ዕሙተይ ምስ ኣተወ እዩ ነገራት ክበላሾ ክኢሉ ይብሉ። ኣብይ ኣሕመድ እቲ ነባር ግዝያዊ ምምሕዳር ትግራይ ብሓይሊ ምስ ፈረሰ መራሒ ብኢሜይል ምረፁለይ ዝብል ስላቕ ኣብ ልዕሊ ህዝቢ ትግራይ ክሳለቕ እውን ዕድል ዝፈጠረ ነይሩ ይብሉ። ቀዲሙ ጀነራል ታደሰ ወረደ ፕሬዚደንት ገይሩ እናሃለወ ኮነ ኢሉ ንምርባሽ ዕድል ዝረኽብሉ ነይሩ ይብሉ። ነዚ ድማ ዞባ ደቡብ ትግራይ እዮም ከም ኣብነት ዝጠቕሱ። ኣብ ልዕሊ ዞባ ደቡብ ትግራይ እናተፈጸመ ዝመጸ ከይኣክል፣ ሕዚ ሕዚ ድማ ብቶም ሓደሽቲ መራሕቲ ቅይዐታት ዝመስሉ መደረታት ብወገን ሰራዊት ድማ ካብ ልሙድ ወፃኢ ገጾም ከይተረፈ ተሸፊኖም ዝመፁሉ ኩነታት እዩ ኣብ ህዝቢ ዘይልሙድ ስግኣት ክፈጥር ዝገብር ዘሎ ይብሉ። ብተወሳኺ ድማ ዓቕምታት ትግራይ ክከፋፈልን ክሰናጠቕን ዕድል ዝረኽበሉ ባዕዳውያን ፖለቲካ እውን ኣብ ትግራይ ኢደ እትዮም ከሕብሩ በሪ ዝኸፍት ዕድል እዩ። ብምዃኑ ድማ ኣብ ውሽጢ ብዝተኸፈተ በሪ ህልውና ተጋሩ ብዘይ ምሕረት ንምጥፋእ ተቐሪቦም ከም ዘለዉ ዘርኢ እውን እዩ ይብሉ። ህወሓት ተለቕዮም ነይሩ፣ ልተርፍ ህዝቢ እዮም ነበረይ፣ ውድብ ተትቕየም ነይራ፣ ልተርፍ ህዝቢ እዮም ነበረይ፣ ክንጭፍጭፈኩም ኢና ዝብል ብጣዕሚ ንህዝቢ ትግራይ ክብርን ንዝኸፈሎ ዋጋን ዘይምጥን ምስቱ ሰራዊተይ ዝብሎ እውን፣ ናብ ከቢድ ምትፍናን ዘእቲ፣ ስለ ዘሎ እቲ ውሽጣዊ ኩነታት ናይዚ እውን እንታይ እዩ ኣስዒቡ፣ እቲ ሓይልታት ምክልኻል ትግራይ ናብ ክልተ ምስንጣቕ፣ ትካላት ትግራይ ናብ ክልተ ምስንጣቕ፣ ፖለቲካዊ ሓይልታት ትግራይ እውን ናብ ክልተ ምስንጣቕ፣ ህወሓት ናይ ባዕሉ ሕዚ እውን ካሊእ ከይድታት ኣለውዎ፣ ግን እቲ ፖለቲካ ህወሓት ከም ህወሓት እውን ኣብ ክልተ ብምኽፋሉ፣ ዓቕምታት ትግራይ፣ ደጋጊሙ፣ ከዳኽሞም፣ ክበልዖም፣ ገይሩ እዩ። ስለዚ ነዚ ኩነታት፣ ብትኽክል ዝተገንዘቡን ነዚ ንምምዝማዝ፣ ዝሓሰቡን ደጋዊ ሓይልታት እውን ኣብ ትግራይ እቲ ዘሎ ምክፍፋል፣ ኣብ ትግራይ እቲ ዘሎ ምትፍናን፣ ኣብ ትግራይ እቲ ዝመጽእ ዘሎ ሕድሕድ ኲናት ከም ፈርታይል ግራውንድ ወይ ከም ድኹዒ ንምጥቃም፣ ንድሕሪት ዘይብሉ ኩነታት እናተፈጠረ ይኸድ ኣሎ። ድሕሪ እዚ ኣብቲ ውዕል ፕሪቶርያ እዩ እቲ ቀንዲ ምስ ፌደራል መንግስቲ ዘራኽብ ገመድ፣ እታ ዝተረፈት ገመድ እሳ እያ። ስለዚ ንኡ ኣብኡ ዘለዉ ረብሓታት መዝሚዝካ፣ ንሓሙሽተ ዓመታት ከቢድ ስቓይ ይኸፍል ዘሎ ተመዛበልቲ ግዝኣታዊ ሓድነት ትግራይ ናይ ፍትሕን ተሓታትነትን ኣብ ክንዲ ምርግጋፅ ሕዚ እውን፣ ዝግበሩ ዘለዉ ምትፍናናት ዝግበሩ ዘለዉ ብክልቲኦም ወገናት፣ በተለይ ብመንግስቲ ኢትዮጵያን ብህወሓት እውን ዝግበሩ ዘለዉ ናይ ወታደራዊ ምርኢታት ምትፍናን፣ ህዝቢ ትግራይ ሕዚ እውን ከቢድ ሓደጋ ኣንፀላልይዎ ይርከብ። ሰላም ይመፀሉ እዩ፣ ዘላቒ ሰላም ክመፅእ ይኽእል እዩ ኢሉ ተስፋ ኣብ ዝገበረሉ ተወሳኺ ዕዳ፣ ተወሳኺ ጭንቂ፣ ኣብ ድሮ ሓድሽ ዓመት እውን ኮይኑ እቲ ዝሓለፈ ዓመት፣ ሕድሕድ ኲናት ከይውላዕ እውን ሰጊኡ። ነቲ ሕድሕድ ኲናት ምውልዑ ጥራሕ ለይኮነ፣ ሕድሕድ ኲናት ተተወሊዑ እቶም ደጋዊ ሓይልታት እውን ንህዝቢ ትግራይ፣ ንሓንሳብን ንሓዋሩን፣ ጠቐሊልካ ናይ ምጥፋእ፣ ለይወድእዎ ፕሮጀክት ንምፍፃም እውን ከም ፅቡቕ ዕድል፣ ከም ፅቡቕ ኣጋጣሚ፣ ንምጥቃም፣ ኣብ ጫፍ፣ ማለት ኣብ በሪ፣ ተቐልቂሎም ከም ዘለዉ ዘርኢ እዩ። ህወሓት በብእዋኑ ዕላምኦም መወዳእትኦምን ዘይፍለጡ ብበዝሒ ኣኼባታት ክገብር ጸኒሑ እዩ ብምባል፣ ብፍላይ ድማ ኣብ ቀረባ እዋን ዝገበሮ ኣኼባን ዘሕለፎ ውሳነን ናብ ከረጢት ህወሓት እንተዘይተኣትዩ ስጉምቲ ናይ ምውሳድ ፍጻመታት ንምትግባር እዮም ተሰማሚዖም ዘለዉ። ንሕና ንብል ግን ዓቕምታት ትግራይ ንኣክቦም እዩ ይብል መግለጺ ሳልሳይ ወያነ ትግራይ። መዋጽኦ ትግራይ ካብ ሓድነት ወጻኢ ካሊእ ሓይሊ የብልናን። ኣብ ሕሉፍ ስለ ዝረኣናዮ፣ ህወሓት ዓቕምታት ትግራይ ኣብ ምብትታን እምበር ዝተበታተነ ዓቕሚ ትግራይ ኣብ ምእካብ ዘርእዮ ግደ የለን። ህወሓት ምሳይ እንተዘይኮይንኩም ዝዓይነቱ ኣከያይዳ ሓደገኛ እዩ። ንትግራይ እቶም ኣለውዋ ዝበሃሉ ተስፋ ዘለዎም ናብ ቅድሚት ክመጹ ህወሓት ዕድል ኣይህብን ዘሎ። እቶም ሓይልታት ትካላት ይኹና ሓይልታት ጸጥታ ይዳኸምሉ ኣብ ዘለውሉ እዋን ህወሓት ብዝጸንሐ ኣከያይዳ ምኻዱ ከተሓሳስብ ዝግብኦ ጉዳይ እዩ ይብሉ። ነቲ ልዕሊ 8 7 ሚልዮን ህዝቢ ትግራይ ወሲኖም እዮም ወፂኦም። እቲ ዘሎ ምትፍናን ናብ ዝለዓለ ጫፍ ለብፅሕ፣ ንሚድያታት፣ ንፖለቲካዊ ውዳበታት፣ ንፖለቲካዊ ሓይልታት፣ ንተፈለጥቲ ሰባት፣ ህወሓት ካብቱ ዝብሎ ወፃኢ፣ ካብቱ ዝለመዶ ወፃኢ ናብ ሓደ ከረጢት ተለይ ተጠቕሊሎም፣ ኩሎም ዓይነታት ስጉምትታት ከም ዝወስድ እውን መርኣያ እዩ። ስለዚ ሕዚ እውን እቲ ናይ ደጋዊ ሓይሊ ሓድነት ብምጥንኻር ጥራሕ እዩ ክምከት ዝኽእል። ካብ ወፃኢ ካሊእ የብልናይ። ማለት ቅድሚ ሕዚ እውን ስለ ዝረኣናዮ ንዑ ንዘይምድጋም። ስለዚ ሕዚ እውን ህወሓት ዓቕምታት ኣብ ምድኻም፣ ዓቕምታት ኣብ ምብታን እምበር እቶም ንትግራይ ዓቕምታት ዝኾኑ ሓይልታት ኣብ ምእካብ፣ ማለት ሕልሙ ከም ዘይኮነ፣ ከም ዘይሓስበሉ፣ በዚ ብተፀራርስ ንሚድያታት፣ ንተፈለጥቲ ሰባት፣ ንፖለቲካዊ ውዳበታት፣ እቲ ብጣዕሚ መስሓቂ ዝገብሮ፣ ለምሳሌ ፖለቲካዊ ሓይልታት፣ ፖለቲካዊ ውዳበታት፣ ፎረም ኣብ ዝብል ውዳበ እቶም ካድረታት ዲክለር ኣብ ዝገበርዎ ቅዋም ኣብኡ ተለይ ተጣይሽክን ምሳይ ተለይ ኮይንክን ፀላእቲ ኢኽን ብዝብል ኩሉ ዓይነት ሕጊ ናይ ምኽባር ከይድታት እውን ክወስድ ከም ዝኽእል፣ እዚ ብጣዕሚ ሓደገኛ፣ ብጣዕሚ ንትግራይ እቶም ኣለውዋ ዝበሃሉ ማለት ተስፋ ክኾን ዝኽእል ናይ ዲሞክራሲ ደጋጊሙ ዋጋ ዝኸፍለ እውን ዲሞክራሲ ከስፍን እዩ። ሓሳባት ብነፃነት ክግለፀሉ እዩ ደጋጊሙ ህዝቢ ትግራይ ዋጋ ዝኸፈሎ። ነዚ ግን ህወሓት ንጎኒ ገለል ብምባል ኣነ ኣብ ዝመርሖ፣ ኣነ ኣብ ዝቆፃፀሮ፣ ኣብ ናተይ ግዝኣት ኩለን ተለይ ተንቀሳቒሰን ንዝኾነ ይኹን ናይ ፖለቲካ ኣፈላላይ ክፃወር ከም ለይኽእል ብጣዕሚ ሓደገኛ ዝኾነ እሞ ከም ትግራይ ሕዚ ናበይ ትኸይድ ኣላ ዝብል የገድሰና ብምባል፣ ሕዚ ትግራይ ሒዛቶ ዘላ መገዲ መፃወቲ ኣብ ማዕዶ ኮይኖም ዘቋምትዋ ባዕዳዊ ሓይልታት ከይትኸውን ኣብ ዓብዪ ስግኣት ኣለና ይብል። ስርዓት ብልፅግና ዓሰብ ቀይሕ ባሕሪ ንምቁፅፃር ዝብል ወፍሪ ትግራይ ብምርግጋፅ ዝተሓሰበ እዩ። ቅድም ኢሉ ኣብ ፓርላማ ዝተባሃለ ሰሚዕናዮ ኢና። መራሕቲ ወታደራት ኢትዮጵያ እውን ኣብ በብመድረኹ ይዛረብዎ እዮም ዘለዉ። ንትግራይ እውን ኣብ ኣደባባይ ክፈራርሑ ርኢና ኢና። እዚ ኩሉ ግን ዓቕሚ ትግራይ ምድኻሙ ስዒቡ ዝመፀ እዩ። እቶም ደርጋውያን ሓይልታት ሕዚ ዝደልዩና ናይ ትግራይ ዓቕሚ ካብ ምድኻም ብዝዘለለ ነቲ ዝተዳኸመ ዓቕሚ እውን ከፋፊልካ ናብ መሳርሒ ፖለቲካዊ ረብሖም ካብ ዝቕይርዎ ፀኒሖም ኣለዉ ይብሉ። ሕዚ ኣብ ቀረባታት ግዜ ዝግበር ኣሎ ቀይሕ ባሕሪ እቲ ዓሰብ ንምሓዝ ዝብል ትግራይ ብምርጋፅ፣ ትግራይ ብምድኻም፣ ትግራይ ማእኸል ጦርነት ብምግባር ኣብ ፓርላማ ቅድም ኢሉ ዝገበሮም ናይቲ ቀዳማይ ሚኒስተር መደረታት እውን ሰሚዕና ኢና። ብድሕሪኡ ዝመፁ ዘለዉ ሕዚ እውን መራሕቲ ወታደራት ናይቲ ዓዲ እውን ንትግራይ ኣብ ኣደባባይ ከፈራርሑ ርኢና ኢና። እዚ ካብ ምንታይ እዩ ዝብገስ? እቲ ዓቕሚ ትግራይ ስለ ዝተዳኸመ እዩ። ካሊእ ማለት ዝተፈለየ ነገር ሃልይዎም ኣይኮነ። ትግራይ ዓቕማ ኣብ ዝነበራ ሓደ ኣብ ዝነበረትሉ ዝነበረ ኩነታት ሰራዊት ትግራይ ክባር ዋጋ ከፊሉ ሓርነቱ ነፃነቱ ኣውጁ ዝነበረሉ ይፍለጥ። ስለዚ እቶም ደጋዊ ሓይልታት በቲ በቲ ዘለዉ ብዝተፈላለየ መንገዲ እቲ ናይ ትግራይ ምድኻም ዓቕሚ ጥራሕ ለይኮነ እቲ ናይ ዝተዳኸመ ዓቕምን ኣብ ክልተ ዝተኸፈለ ዓቕምታት እውን ከም መሳርሒ ብምጥቃም ማለት እዩ። ካብ ውሽጡ ብዝፍልፍል ምድኻም፣ ካብ ውሽጡ ብዝፍልፍል ምክፍፋል ናብ ናይ ባዕሎም ረብሓ ምቕያር ተፀሚዶም ከም ዘለዉ ነዚ እውን ንኩሎም ፀገማት ትግራይ ፍታሕ ተጋሩ ኣብ መኣዲ ጠረጴዛ እንትመኽሩ እዩ ይብሉ። ኣብ ልዝብን ዝርርብን ዓቕምታት ትግራይ ኣብ ምእካብ እዩ ዝርከብ። ነዚ እውን ከም ፍታሕ ብሄራዊ ጉባኤ እዩ ብምባል ካብ ሓደ ወገን ጥራሕ ዘይኮነስ ኩሉ ውድባት ይኹኑ ፖለቲከኛታት ብሓፈሻ ይምልከተኒ ዝብል ኩሉ መዋፅኦ ዝበሎ መዛተይ ሓሳብ ሂቡ ኣብ ሓበራዊ መድረኽ ሓበራዊ ፍታሕ ሓበራዊ ውሳነ እንትህሉ ምዃኑ ይኣምን። ረብሓታት ትግራይ ብዘኽብር መልክዑ ኣብ ሓደ መስመር ዝኾኑሉ ዕድል ምፍጣር እዩ። ካብዚ ወፃኢ ዘሎ ግን እቲ ሕዚ ህወሓት ሒዛቶ ዘላ መስመር ዝተሰሓተ እዩ። ትግራይ ትኸደሉ መገዲ መገዲ ጥፍኣት እምበር ዝሓሸ ቁመና ናይ ምፍጣር ዓቕሚ ኣይህልዋን። ህዝቢ ትግራይ እውን ካብቲ ዝድገሰሉ ዘሎ ኲናት ዝተርፈሉ ዕድል የለን ብምባል እቲ ንኹሉ ዘሳትፍ መድረኽ ብሄራዊ ጉባኤ ብህፁፅ ብግዜ የለን መንፈስ ክትግበር እዮም ዝሓቱ። ኣብ ጠረጴዛ እዩ፣ ኣብ ድርድር፣ ኣብ ንግግር እዩ። ሓይልታት ዓቕምታት ትግራይ ብምእካብ እዩ ዝፍታሕ ኢሉ ዝኣምን። ነዚ እውን ብሄራዊ ጉባኤ ዝብል ንልዕሊ ሓደ ዓመትን ኣርባዕተ ወርሕን ኣከባቢ ኣብ ሚድያ ምስ ዝተፈላለዩ መዳርግቲ ኣካላት ሰብ ብፅሒት ንብሎም እውን ላተነጋገርና ዝፀናሕናሉ እቲ ብሄራዊ ጉባኤ ሓደ ፕላትፎርም እዩ። እቲ ፕላትፎርም ይፈጠር፣ ካብኡ ፖለቲካዊ ሓይልታት ህወሓት እውን ኩሎም ዓቕምታት ትግራይ ዝበሃሉ እቶም ዝተኸፋፈለ ህወሓት እውን ይኹን ካልኦት ፖለቲካዊ ሓይልታት ዘለዎም መፍትሒ ዝብልዎ ኣካል ሒዞም መፂኦም ትግራይ ካብቲ ኣትያቶ ዘላ ዓዘቕቲ ትወፀሉ መንገዲ ብዝርርብ ረብሓታት ትግራይ ብዘኽብር መልክዑ እቶም ፖለቲካዊ ሓይልታት ኣብ ሓደ ተጠርኒፎም ዝግዝእሉ መንገዲ ክፍጠር። ካብዚ ወፃኢ ለሎ ግን እዚ ኣብ ለይትገብረሉ ብቲ ሕዚ ለሎ ብጣዕሚ ዝተሰሓሓተን ካብ ስሕተቱ ለይመሃርን መንገዲ ህወሓት እንድሕር ከይድና ግን ትግራይ ትኸደሉ መንገዲ መንገዲ ጥፍኣት እምበር ናብ ዝሓሸ ቁመና ወይ ህዝቢ ትግራይ እውን ካብቲ ይድገሰሉ ዘሎ ኲናት ክተርፈሉ ዝኽእል ዕድል የለይ። ማለት ኲናት ዝተርፍ እስኻ ብትገብሮ እስኻ ብትሰርሖ መንገዲ እምበር ካሊእ ብልፍጠር ተኣምር ኣይኮነ። ስለዚ እቲ ብሄራዊ ጉባኤ ወይ ካልኦት ሓይልታት እውን ወይ ኣብ ስምምዕ ዝበፅሐ እውን ንዚ ዝምጥን ወይ ንዚ ዝውክል ካሊእ ሽም ክወሃብ ይኽእል እዩ። ንሕና ኣብቶም ሽማት ኣብቶም ዝግበሩ ፀገም የብልና፣ ግን ንትግራይ ክእክብ ዝኽእል ዝኾነ ፕላትፎርም ተፈጢሩ ብህፁፅ እዩ፣ ብህፁፅ ብግዜ ኣንፃር እውን ግዜ የብልና። ትግራይ ካብ መዓልቲ ናብ መዓልቲ ትጠፍእ እያ ዘላ። ኣብዚ ሕዚ እዋን ኲናት ተተጀሚሩ ተመዛበልቲ ዝውሰኹ እምበር ተመዛበልቲ ዝምልስ ኣይኮነን ይብል መግለጺ ሳልሳይ ወያነ ትግራይ። ዘይተመለሱ ብሚልዮናት ዝቑጸሩ ተመዛበልቲ ኣለውና። ኣብዚ እዋን እዚኦም ኣብ ከቢድ ስቓይ ከለዉ ኲናት ዝኽፈት እንተኾይኑ ተመዛበልቲ ንኽንውስኽ እምበር ተመዛበልቲ ናብ መረበቶም ኣይንመልስን። ግዝኣት ሓድነት ትግራይ ምምላስ ዝበሃል ኣይሕሰብን። እቶም ጽንተት ፈጺሞምልና ንብሎም ሓይልታት ተሓታትነት ክረጋገጽ እውን ኣይሕሰብን። ምኽንያቱ ትግራይ ኣብ ርእሲ ድኽመታታ እያ ወሲኻ ብኲናት ክትዳኸም። ሕዚ ኲናት እንተተጀሚሩ ምናልባት ኣብ መንጎ ክልተ መንግስታት ጥራሕ ዶ ይድረት ዝብል እውን ርግጸኛታት ኣይኮናን። ካልእ መራሕቲ ሃገራት እውን ኣብቲ ዝሽትት ዘሎ ኲናት ኢዶም ዘእትውሉ ኩነታት ዝንባለን እዩ ዝረአ ዘሎ። እዚ ድማ ማእኸሉ ኣብ ትግራይ ኣብ ዝኾነሉ እዋን ኣዝዩ ከቢድ እዩ ዝገብሮ። ምናልባት እውን ከም ናይ ቅድሚ ሕዚ ተጋሩ ጀኖሳይድ ተፈጺሙልና ንብለሉ ዕድል ንስእነሉ፣ ትግራይ ጠቕሊላ ትጠፍኣሉ ክኸውን ይኽእል እዩ። ኣብዚ ንመንግስቲ ንፖለቲከኛታት ጥራሕ ዝግደፍ ዘይኮነስ ሚድያታት ትግራይ እውን ሓደ ኣካል መሪሕዎ ዝዕወት ውግእ ከም ዘየለ ከገንዝባን ናይ ባዕለን ግደ ክጻወታን እዩ ዘለዎን ይብሉ። ሕዚ ኲናት ተተኸፊቱ ለይተመለሱ ብሚልዮናት ዝቑጸሩ ተፈናቐልቲ ኣለውና። ኲናት ተተኸፊቱ ተመዛበልቲ ልምልስ ለይኮነስ ተመዛበልቲ ልውስኽ እዩ እቲ ኲናት ኢና ንብለና። ብውፅኢት ደረጃ እውን ክንሪኦ ከለና ኣብ ሱዳን ዘሎ ኣብ ውሽጢ ዓዲ ዘሎ ተመዛባሊ ከቢድ ዋጋ እናኸፈለ ኲናት ንጅምር ተኾይንና ተመዛበልቲ ምውሳኽ እምበር ተመዛበልቲ ምምላስ ዝበሃል ኣይሕሰብ እዩ። ግዝኣት ሓድነት ትግራይ ምምላስ ዝበሃል ኣይሕሰብ እዩ። እቶም ናይ ደጋዊ ሓይልታት ዝፈፀምዎ ፅንተት ትግራይ ፍትሕን ተሓታትነትን ንምርግጋፅ ዝግበር ከይዲ ክሕሰብ ኣይኽእል እዩ። ምኽንያቱ ትግራይ ኣብቱ ዘለዋ ምድኻም ተወሳኺ ዕዳ፣ ሸኽሚ ማእኸል ጦርነት ትኸውን ስለ ዘላ፣ ናይ ደጋዊ not only እቶም ክልተ መንግስታት፣ ብልፅግናን ሻዕብያን ካልኦት ዓበይቲ ደጋዊ ሓይልታት እውን ኣብቲ ጦርነት ኢዶም ዘእትውሉ ኩነታት ይረኣይ ስለ ዘሎ፣ ንትግራይ ማእኸል ኹናትን ማእኸል ጥፍኣትን ካብ ምግባር ተቖጢቡ፣ ብትኽክል ነቱ ናይ ጠረጴዛ ንግግርን ናይ እንካሃባን መንገዲ ላብኡ ክመፅእ ከም ዘሎ ንዝብል እዩ። ናብቲ ዝቕጽል ትሕዝቶና ሰጊርና፣ ኣይተ ጌታቸው ረዳ ንወልቃይት ናብ ሕቶ ዘእቱ ተልእኾ ይፍጽም ከም ዘሎ ዝገልጽ ሓተታ ኣፍሪካ ኢንተለጀንስ ሒዙ ወጺኡ ኣሎ። ጸብጻብ ኣፍሪካ ኢንተለጀንስ ከም ዘመልክቶ፣ ኣብይ ኣሕመድ ንሓድሽ ናይ ምብራቕ ኣፍሪካ ሚኒስተር ኣማኻሪ፣ ማለት እውን ግዝያዊ ምምሕዳር ትግራይ ነበር ኣይተ ጌታቸው ረዳ ተልእኾ ሂብዎም ከም ዘሎ ይሕብር። ዕማሙ ድማ 700,000 ዝተመዛበሉ ተጋሩ ናብ መበቆላዊ ምዕራብ ትግራይ ንምምላስ፣ ሕጋውነት ምምሕዳር እቲ ዞባ ነቲ ሕዚ ዘሎ ከይተፈታተነ ክኸውን እዩ ዝገልጽ። እዚ ድማ ውሕስነት ጸጥታ ብዘይብሉ ከም ዝኾነ ምዃኑ እዩ። ስምምዕ ፕሪቶርያ ቅድሚ ኲናት ዝነበረ ሕገ መንግስታዊ ስርዓት ክምለስ፣ ብኻልእ ኣዘራርባ ድማ ዞባ ምዕራብ ትግራይ ናብ ግዝኣት ትግራይ ክምለስ ዝድንግግ ኮይኑ፣ እዚ ንኸይፍጸም ኣብይ ኣሕመድ ኮነ ኢሉ ዓንቂጹ ከም ዘሎ እውን ዝፍለጥ እዩ። መንግስቲ ፌደራል ኣብ ዝሓለፈ እዋን ምፍራስ ግዝያዊ ምምሕዳር ወልቃይት ተመዛበልቲ ህዝቢ ንምምላስ ቅድመ ኩነት ከም ዝኸውን መረጋገጺ ሂቡ ነይሩ። ሕዚ ግን ከምዚ ዓይነት ስጉምቲ የለን። እቶም ሕዚ ዘለዉ ኣመሓደርቲ ናይቲ ከባቢ እቶም ዘመዛበልዎም ምዃኖም ኣብ ግምት ብምእታው ዘይሕሰብ ይመስል ይብሉ ተዓዘብቲ። ኣብይ ሓሳቡ ቀይሩ እዩ ድማ ይብሉ። ሕዚ ድማ ብጌታቸው ኣቢሉ ነዚ ሕጋውነት ተልቢሱ ንተግባራውነቱ ይግስግስ ኣሎ ይብል ወሲኹ እቲ ጸብጻብ። ጀነራል ታደሰ ወረደ ኣብዚ ጉዳይ ኣመልኪቶም፣ ኣብ በዓል ኣሸንዳ ኣብዚ ጉዳይ ዝተጸመድኩም ተጋሩ ጸሊም ታሪኽ ካብ ምዕራፍ ተጠንቀቑ ምባሎም እውን ዝዝከር እዩ። ኣብ መወዳእታ፣ ግድብ ህዳሰ ተመሪቑ። እቲ ሓደ ካብ ዓበይቲ ግድባት ዓለም ዝኾነን ኣብቲ ዝነውሐ ሩባ ኣባይ ዝተሃነጸን ግድብ ብዕሊ ኢትዮጵያ ኣመሪቓቶ ኣላ። እዚ ፍጻመ፣ እንግሊዝ ኣብ እዋን ባዕዳዊ መግዛእቲ ንግብጺ ዘለኣለማዊ ውሕስና ክኸውን ዘጽደቐቶ ሕጊ ግብኣተ መሬቱ ዘርኢ ምዃኑ ይገልጽ ይብሉ ተንተንቲ። ኣብቲ ስነ ስርዓት ምረቓ መራሕቲ ጎረባብቲ ሃገራት ተረኺቦም እዮም። እምነ ኩርናዕ ህንጸት እቲ ግድብ ብ2003 ዓመተ ምህረት ምቕማጡ ዝዝከር ኮይኑ፣ ህንጸቱ ንምዝዛም ድማ 14 ዓመታት ዝወሰደ ኮይኑ፣ ህንጸት ግድብ ህዳሰ ካብ ዝጅመር ኣትሒዙ 233 ቢልዮን ብር ወጻኢ ኮይንዎ ኣሎ። ብኻልእ ገጽ ድማ ምስዚ ተተሓሒዙ ቤት ጽሕፈት ጉዳያት ኮሚኒኬሽን ትግራይ ኣብዚ ጉዳይ ኣመልኪቱ መግለጺ ሂቡ ኣሎ። ኣብቲ ስነ ስርዓት ጀነራል ታደሰ ወረደ እውን ተረኺቦም እዮም። እንተኾነ ግደቶም እቲ ግድብ ናብዚ ክበቅዕ እምነ ኩርናዕ ዘንጸፉ ሰብ ዓበይቲ ውዕለታ ዝበሃሉ ከም በዓል መለስ ዜናዊ፣ ስመኘው በቀለን ዝበሉ ድማ ሽሞም ክድብዝዝ ዝተሰርሐሉ እዩ ዝመስል። ብኻልእ ገፅ ምስዚ ተታሒዙ ቤት ፅሕፈት ጉዳያት ኮሚኒኬሽን ትግራይ ድማ ኣብዚ ኣመልኪቱ መግለፂ ሂቡ ኣሎ። ካብ ውጥኑ ዝተዛዘመ ዓብዪ ግድብ ህዳሰ ዓሸራ መለስ ዝብል ፅሑፍ እቲ ቤት ፅሕፈት ገና ከይተጀመረ ብዙሕ ዝተደኸመሉ፣ ብዙሕ ዝተጠበበሉ፣ ዓለም ለኸ ኣህጉራዊ ቁጠባውን ፖለቲካዊ ነባራዊ ኩነታት ኣገናዚቡ ንክጅመር ዝተዓለመሉ፣ ንኣሽሓት ዓመታት ዘመናትን ካብ ደርፍን ቁዛመን ኣውፂኡ ኣብ ተግባር ዝተሸረፈ በላሕትን ሊቃውንትን ዝሃንደስዎ ግድብ ኢሉ ኣሎ። ብሓቂ ዓብዪ በዓል ራእይ ቀዳማይ ሚኒስተር መለስ ዜናዊ ዝወጠኖ ገና እንትጅመር ንህዝቢ በዓል ቤትነት ሂቡ ካብ ኣድማስ ክሳብ ኣድማስ ካብ ጫፍ ኣርባዕቲኡ ኣንፈት ዘሰለፈ፣ ካብ ዓለም ለኸ ኣህጉራዊ ቁጠባውን ፖለቲካዊ ነባራዊ ኩነታት ተፅዕኖ ወፃኢ ክኸውን ብቐሊሉ ንኸይኹለፍ ብመቐነትን ጁባን ሕድሕድ ዜጋ ንክስራሕ ፈተናታት ተሻጊሩ ንፍረ ክበቅዕ እንትጅምር እንከሎ ንክውዳእ በዓል ራእይ ቀዳማይ ሚኒስተር መለስ ዜናዊ ዝሃንደሶ ግድብ ይብል እቲ መግለፂ። ዓብዪ ግድብ ህዳሰ እቲ ሕዚ ኣብ ስልጣን ዘሎ ሓይሊ ገና ናብ ኮረቻ ስልጣን እንትድይብ ካብ ሰዋንኡ ሃንደስቱ ነውፂኡ ንባዕሉ ክምንዝዕ ገና ካብ ጅምሩ ዘንሰፍሰፈ እዩ ነይሩ። እንሆ ድማ ሕዚ ድማ ናብ ምዝዛም ገፅ ምስ በቕዐ ትርኽቲ ከዛብዕ ሰዋና እቲ ግድብ እቶም ዝተጣበብሉ ዝደኸምሉ ንጎኒ ክሓድግ ምርኣይ ዝተለመደን እቲ ናይ ኣንበሳ ብፅሒት ንባዕሉ መንጢሉ ክወስድ ዝተሰፍሰፈን ብወሃቢ ቃሉ ገይሩ ቤት ምኽሪ ጸጥታ ውድብ ሕቡራት መንግስታት ብዙሕ ግዜ ነዚ ከም ኣጀንዳ ገይሩ ክስብሰበሉ ከም ዝነበረን ኣምሲሉ ዘይነበረ ትርኽቲ ክፈጥር ከሪሙሉ እዩ። ኣብ ብዙሓት ትዕዝብቲ ጥሒሉሉ እዩ። እዚ ማለት ግን ዓብዪ ግድብ ህዳሰ እንትትስራሕ ፈተናታት ማሕለኻታትን ኣይሓለፈን ማለት ኣይኮነን። ዓብዪ ግድብ ህዳሰ እንኳዕ ከምቲ ዝተዓለመሉ ናብ ምረቓ በቕዐ። ታሪኽ ድማ ናብ በዓል ዋናታቱ እንትኾን እዩ ዝምቅር እሞ ሰብ ራእይ ቀዳማይ ሚኒስተር መለስ ዜናዊ ነበርን ኢንጂነር ስመኘው በቀለን ህያዋን ኮይኖም ታሪኽ እናዘከሮም ክነብር እዩ ይብል። ተጋሩ ኣብ ህንፀት ግድብ ህዳሰ ብዋናነት ኩለመነኦም ዘፍሰስሉ ህንፀት እኳ እንተኾነ፣ ሎሚ ኣብ ኣፈፃፅምኡ ነቲ ዝጀመሮ መለስ ዜናዊ እውን ዝግብኦ ክብሪ ክረኽበሉ ኣይተረኣየን ዝብሉ ቅሬታታት እውን እናተሰምዑ እዮም። ግድብ ህዳሰ ክጅመር ዘይድፈር ደፊሩ ቆራፅ ውሳነ ዝወሰነ ነበረ ጠቅላይ ሚኒስትር ኢትዮጵያ ኣይተ መለስ ዜናዊ ምዃኑ ዝዝከር እኳ እንተኾነ፣ እቲ ድኽመት ናይ ባዕሉ እዩ፣ ናይ መለስ ዜናዊ ዝብሉ ተጋሩ ንኢትዮጵያ ዝሃቦ ቦታ ንትግራይ ግን ኣብ ቁፅሪ ዘይምእታዉ ድማ ዋግኡ ክረክብ ገይርዎ ይብሉ። ብትግርኛ ንሕና ኢና ንህዳሴ ገዲብናዮ ዝብል ብሂል ኣሎ ኣብ ዓድና። እወ፣ ኣገልገልቲ ናይታ ኣጽናቲት ዓዲ ምዃን መን ክሒዱ? ኣገልጋሊ ምዃን ግን ባርያ እምበር ጎይታ ኣይገብርን ብምባል ድማ ይወቕስዎም። መለስ ዋላ እኳ ዓቕሚ እንተነበሮ ክውዕል ኣብ ዝግብኦ ኣይወዓለን ዝብሉ ተጋሩ ድማ መለስ ዓበይቲ ጌጋታት ተጋግዩ ዝብል ርእይቶታት እዮም ዝህብዎም። ቀዳማይ ዝብልዎ ድማ ንነጻነት ትግራይ ኢሉ ተዋጊኡ ከሎ፣ ንትግራይ ናጻ ከይገበረ ከሎ ብዛዕባ ናይ ኢትዮጵያ ዕብየትን ስግግርን ክዛረብ ጸጉሩ ወዲኡ ይብልዎም። እቲ ካሊእ ድኽመቱ ዝበልዎ ተጋሩ ካብ ኢትዮጵያ ተነጺሎም ሃገር ምዃን ዝኽእልሉ ዕድል ኣብ ኢዶም ከሎ ተጋሩ ዝድብደብሉ ስርዓት ኣብ ኢትዮጵያ ሃኒጹ ቀስ ብቐስ እናሓደረ ዝትኮስ ፈንጂ ቀቢሩ ሓሊፉ ብምባል ይነቕፍዎ። ዝሞተ ይውቀስን እምበር ትግራይ ካብ ደቃ ንላዕሊ ዝጎድኣ የለን ብምባል ኩሉ ግዜ ንትግራይ ዝብድል ካብ ተጋሩ ጥራይ ዝመጽእ ይብሉ። ናይ ትግራይ መራሕቲ ኣዝዮም ስሱዓት ካብ ምዃኖም ዝተለዓለ ብመንነቶም ዝኾነ ሓደጋ ክሳብ ዝበጽሖም ንህዝቦም ኣይዝክርዎን እዮም። ኪዱ ክበሃሉ ክባረሩ ከለዉ ጥራይ ህዝቢ እዩ ሓይልና እናበሉ ናብ ህዝቦም ይሽጎጡ ይብሉ። ናብቲ ናይ ሕዚ ውዕሎ ምረቓ እቲ ግድብ ክንመልሰኩም። ብዝኾነ ኣብቲ መድረኽ ምረቓ ቀዳማይ ሚኒስተር ኣብይ ኣሕመድ ናይ 30 ቢልዮን ዶላር ሜጋ ፕሮጀክት ከም ዝጅምር ኣፍሊጡ እዩ። እቲ ቀዳማይ ሚኒስተር ስነ ስርዓት ምረቓ ግድብ ህዳሰ ኣመልኪቱ ኣብ ዘስምዖ መደረ ሽዱሽተ ዓበይቲ ፕሮጀክትታት ዕላዊ ገይሩ እዩ። ካብዚኦም ድማ እቲ ንሰላማዊ ዕላማ ጥራይ ዝውዕል ዝበሎ ህንጸት ኒኩለር ፕላንት ኣብ ቀረባ ከም ዝጅመር እዩ ተዛሪቡ ዘሎ። ኢትዮጵያ ኣብ ቀረባ እዋን ምስ ግድብ ህዳሰ ዝመጣጠን ንሰላማዊ ዕላማ ዝውዕል መመንጨዊ ሓይሊ ኒኩሌር ክትሃንጽ ክትጅምር እያ ኢሉ ኣሎ። እንተኾነ ብዛዕባ እዚ ፕሮጀክት ዝርዝር ሓበሬታ ኣይሃበን። ብተወሳኺ ድሕሪ ሒደት ሰሙናት ስርሒት መጻረይ ነዳዲ ክጅመር ምዃኑ ኣፍሊጡ። ኣብይ ድሕሪ ሒደት ዓመታት ክጅምሩ እዮም ካብ ዝበሎም ዓበይቲ ፕሮጀክትታት መፍረ ጋዝ፣ ምስፍሕፋሕ መዕርፎ ነፈርቲ፣ ህንጸት ኣባይትን እዮም። ኣብ ዝቕጽሉ 6 ዓመታት ድማ ብውሕዱ 1.5 ሚልዮን መንበሪ ኣባይቲ ክህነጹ ምዃኖም እዩ ተዛሪቡ። ኣብይ ኣሕመድ ሎሚ ዝኣትዎም ዝነበረ መጽባዕታት ንቐጻሊ ናይ 5 ዓመት ምርጫ ቅስቀሳ ይገብር ነይሩ ዝብሉ ብዙሓት እዮም። ክቡራት ተኸታተልቲ ትግራይ ሚድያ ኔትወርክ፣ ነሰዓት ዘዳለናልኩም እዋናዊ ዛዕባ ነዚ ይመስል ነይሩ። ንምክትታልኩም ካብ ልቢ ነመስግን። ሰላም። ዓሰርተታት ፀሓያት ብርሃን።